መን የሐጉስ? ኣብ ዓቢ ጫካ ዝነብር ኳኽ ነበረ። እዚ ኳኽ ኣብ ህይወት ሕጉስ ነበረ። ነገር ግን ሓደ መዓልቲ ማይ ደርሆ ተመልከተ። ከምዚ ክብል ሓሰበ፣ እዛ ማይ ደርሆ ጻዕዳ፣ ኣነ ኸኣ በንጻሩ ጸሊም እየ። ስለዚ እዛ ማይ ደርሆ ኣብዚ ዓለም ሕጉስቲ ክትከውን ኣለዋ ብምባል ሓሰበ። ብምቕጻል ናብታ ማይ ደርሆ ብምቕራብ ሓሳቡ ኣካፈላ። እታ ማይ ደርሆ እውን ብርግጽ ኣነ እውን ክልተ ቀለማት ዘለዋ ፓሮት ወይ ከዓ ፓፓጋሎ ቅድሚ ምርኣየይ ኣብ ዓለም ካብ ዘለዋ ኣዕዋፍ ዝበለጸት ሕጉስቲ ነይረ በለቶ። እቲ ኳኽ ብምቕጻል ናብታ ፓሮት ብምቕራብ ተመሳሳሊ ሕቶ ኣቕረበላ። ንሳ እውን ከምዚ በለቶ፣ ቅድሚ ንፒኮክ ምርኣየይ ሕጉስቲ ነይረ። ሕጂ ግን ፒኮክ ዝተፈላለየ ዓይነት ቀለማት ዘለዋ ውቅብቲ ዑፍ እያ በለቶ። ብድሕሪ እዚ እቲ ኳኽ ንፒኮክ ኣብ መካነ እንስሳታት ብዙሓት ሰባት ከቢቦም ክዕዘብዋ ረኣየ። እቶም ተዓዘብቲ ምስ ከድሉ ከምዚ በላ፣ ብጣዕሚ ውቅብቲ ኢኺ። በብግዚኡ ብኣማኢት ዝቑጸሩ ሰባት ንዓኺ ንኽርእዩ ናብዚ ቦታ ይውሕዙ። ንዓይ ግን በንጻሩ ሰባት ኣብ ዝረኸቡኒ ቦታ ይሰጉኒ። ስለዚ ንስኺ ኣብ ዓለም ካብ ዘለዉ ዓይነታት ኣዕዋፍ ሕጉስቲ ኢኺ በላ። ከምዚ ክትብል መለሰትሉ፣ እወ ልክዕ ኣለኻ። ካብ ኩሎም ኣዕዋፍ ውቅብትን ሕጉስትን ዝኾንኩ ይመስለኒ ነይሩ። ግን ርአ፣ ካብ ጽባቐይ ዝተላዕለ ኣብ መካነ እንስሳታት ብሬት ተተሓጺረ ኣለኹ። ኣብዘን ዝሓለፋ መዓልታት ግን ዘስተውዓልክዎ ነገር፣ ኩሉ ዓይነት እንስሳ ኣብዚ ሓጹር ኣሎ፣ ብጀካ ኳኽ። ስለዚ ንፍጥረተይ ጸሊኤዮ። ኳኽ እንተዝኸውን ከም ድሌተይ ምበረርኩ ኢለ ኸኣ ክሓስብ ቀንየ በለቶ። ኣሕዋተይ፣ ካብዚ ንመሃሮ ንነብስና ምስ ካልኦት ሰባት ክነወዳድር ከም ዘይብልና። ምኽንያቱ ንነፍሲ ወከፍ ሰብ እግዚኣብሔር ክፈጥሮ ከሎ ብዕላማ እዩ። ኣብቲ ሓደ ዘሎ ጽቡቕ ነገር ኣብቲ ሓደ የለን፣ ኣብቲ ሓደ ዘየለ ኸኣ ኣብቲ ሓደ ኣሎ። ስለዚ በቲ ዘለና